ሰላም እንትዕና ንዓኹም ይኹን ዝኸበርኩም ሰማዕትና ዝሃር ሚኒ ሚድያ እዩ ኣርስተ ዜናታት ብምቕዳም ንሎም ዓርቢ 23 መስከረም ዘዳለናዮም ሓፀርቲ ዜናታት ሃገራት ኖርዴካ ስዒብና ክነቕርበልኩም ኢና ንምክትታልኩም ንዕድም ዋጋ ኮሮና ብመንፅር ዶላር ናብ ዝተሓተ ደረጅኡ ወሪዱ ተባሂሉ ካብ ሰማይ ዝመፀ ወዲ ዘርእስታ ፊልም ሽወደን ኣካዳሚ ኣዋርድ ዝተሓፅያ ኣዋሃዲ ክትባት ኮቪድ ንኤጀንሲ ህዝባዊ ጥዕና ሽወደን ነቒፉ ናይዚኦምን ካልኦትን ዜናታት ዝርዝራት ኣስዒብና ክነቕርበልኩም ኢና ደጊምና ንምክትታልኩም ንዕድም ትማል ሓሙስ ሃገራዊ ባጤራ ሽወደን ኮሮና ብመንፅር ምስ ዶላር ዘለዉ ዋጋ ኣብ ታሪኹ ኣብ ዝተሓተ ደረጅኡ ምውራዱ ተገሊጹ ማእከላይ ባንክ ኣሜሪካ ኣብቲ ሃገር ዘሎ መጠን ዝቕባመ ምኽንያት ብምግባር ኣብ ዝሓለፈ 14 ዓመታት ተራእዩ ዘይፈልጥ መጠን ወለድ ብምግባሩ እዩ እዚ ምንቁልቋል ዋጋ ኮሮና ሽወደን ክረአ ክኢሉ ዘሎ ናይ ሽወደን ማእከላይ ባንክ ሪክስ ባንክ ብወገኑ ኣብዚ ሰሙን መጠን ወለድ ብሓደ ሚኢታዊት ክብክብል ምግባሩ ዝፍለጥ እዩ ካብ ሰማይ ዝመፀ ወዲ እትብል ፊልም ሽወደን ኣብ ዝመፀ ዓመት ንዝወሃበ ኣህጉራዊ ሽልማት ኣካዳሚ ኣዋርድስ ከም ተሓፅየት ተፈሊጡ ኣላይዛ ፊልም ጣሪቅ ሳልሕ ንብሉፅ ጥበብ ተዋሳእታ ድሕሪ ምጓስ በዚ ውፅኢት ከም እተሓጎሰ ገሊጹ ኣሎ ኣብዝሓለፈ ናይ ለበዳ እዋናት ዳይረክተራት ፊልም ኣብ ቤቶም ኮፍ ኢሎም ስርሖም ደጋጊሞም ከምሓይሽዎ እኹል ግዜ ስለ ዝነበሮም እዚ ናይ ሎሚ ኣካዳሚ ኣዋርድስ ኣዝዩ ሓያል ክኸውን እዩ ዝብል ግምት ከም ዘለውን ኣመልኪቱ ኣሎ ብዛዕባ ገዛእ ፊልምታተይ ብዙሕ ምዝራብ ዘይልማደ እኳ እንተኾነ ኣብዛ ፊልም ሓንቲ ፍሬም እውን ብዋዛ ይሕልፍኩን ክብል ኣብ ምስራሓ ብዙሕ ከም ዝሃልኸ ምስ ሬድዮ ሽወደን ኣብ ዝነበሮ ፃንሒት ገሊጹ ኣሎ ኣዋሃዲ ሃገራዊ ክትባት ሽወደን ሪቻርድ በግስትሮም ንኤጀንሲ ህዝባዊ ጥዕና ሽወደን ነቒፉ ንሱ ነቲ ኣንጻር ለበዳ ኮቪድ-19 ክትባት ክወሃብ ዝወፀ ለቦዋ ብኤጀንሲ ህዝባዊ ጥዕና ዘይንፁር መምርሒ ዝብል ርእቶ ስለ እተዋህቦ እዩ ነዚ ነቐፌቱ ውሂቡ ዘሎ ክትባት ንኹሉ ሰብ ክወሃብ መምርሒ ዘይመሓላልፈሉ ምኽንያት ንዓይ ንፁር ኣይኮነን ክብል ሪቻርድ ኣብ ልዕሊ ኤጀንሲ ህዝባዊ ጥዕና ዘለዎ ቅሬታ ንሬድዮ ሽወደን ገሊጹ ኣሎ ምሳር ሚኒ ሚድያኹም ዘለኹም ክብራት ሰማዕትና ኣብ መወዳእታ ምርኢት መፅሓፍቲ ዮቶበሪ ኮክስማን ኣሎሚ ክጅምር እዩ ቀንዲ ቴማታት እዚ ምርኢት ሳውዝ ኣፍሪካ ቅልውላዊ ክሊማ ገበናዊ ልበወለዳት ከምኡውን ድምፅታት ዩክሬን ክኾኑ እዮም ምርኢት መፅሓፍቲ ዮቶበሪ ብሰንኪ ለበዳ ኮቪድ-19 ተዓፅዩ ድሕሪ ምፅናሕ ንመጀመርታ ግዜ ይኽፈት ምህላው ሬድዮ ሽወደን ፀብፂባ ኣላ ኣብ 2020 እዚ ምርኢት መፅሓፍቲ ብዲጂታላዊ ኣገባብ ጥራይ ዓምኻ ብሕውስ ዋስ መልክዕ ማለት ዲጂታላውን ኣካላውን ኣገባብ ከም እትኸይደ ዝፍለጥ እዩ ኣዋቲ ዝመደብ ምስ ኤምባሲ ዩክሬን ብምትሕብባር ፀሓፍትን ጋዜጠኛታትን ዩክሬን ተመክሮኦም ከካፍሉ ፃዕሪ ምግባሮም ኣካየዲ ዚ ፕሮግራም ኦስካር ኤክስትሮም ንሬድዮ ሽወደን ገሊጹ ኣሎ እምባር ክቡራት ሰማዕትና ንሎማ ዓርቢ 23 መስከረም ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ እዞም ክትከታተልዎም ዝፀናሕኩም እዮም ስለምክትታልኩም ኣዚና ንመስግን ሰላም